ክንደይ እዩ ኣምፂኡ፣ ክንደይ ፐርሰንት ዓብዩ ንዝብል፣ ካብ ዕለት 3 ወርሒ 1 2025 ክንደይ ነይሩ? 2637 ነይሩ ማለት እዩ። ሎሚ ግን 4390 ኣሎ ማለት እዩ። ስለዚ እቲ ወርቂ ሲ 2006.50 ፐርሰንት ወርቂ እውን ካብ ዝሓለፈ ዓመት ዓብዩ። ሕሰቦ፣ ሕጂ 2000 እንድሕር ደኣ ነይራ ኣብታ ግዜ እቲኣ 2600 ነይሩ ሲ፣ ንስኻስ 2600 ገንዘብ ነይርካ ንበሎ ዝሓለፈ ዓመት 2025። እዘን 2600 ወፍሪ ከይገበርካየን ነይርካ እንድሕር ደኣ እንተኾንካ፣ ኦኬ፣ እንድሕር ተዘየውፂኻየን እተን ገንዘብ ከምኣ ኢለን እየን ዘለዋ። ግን እቲ ናቱ ካውፍቬርት፣ ካውፍቬርት ማለት እቲ እሱ ክገዝኦ ዝኽእል ዓቕሚ ቀኒሱ ኣሎ። ተገደደ 300 ቀኒሱ ኣሎ። ካብ 2600 2300 በቲ ዓቕሚ ሎሚ ክገዝኦ ዝኽእል ማለት እዩ። ስለምንታይ? ምኽንያቱ እቲ ኢንፍሌሽን ዝበሃል ወይ ከዓ እቲ ዝቕባበ ስለ ዘሎ፣ ነገራት ይውስኹ ስለ ዘለዉ፣ ሕጂ እቲ ገንዘብ ናትካ ቀኒሱ ኣሎ። እንድሕር ደኣ ወፍሪ ጌርካዮ ነርካ ኣብ ወርቂ ወይ ኣብ ዚልቨር እንተዝኸውን ግን፣ እቲ ገንዘብካሲ ዕፅፊ ወሲኹ ኣሎ ምሃለዎ ማለት፣ ናብ 4000 ደይቡ ኣሎ ምሃለዎ ማለት እዩ። ሕሰብዎ። እዚ ከዓ እቲ ፍልሊ ገንዘብካ ስለምንታይ ኣብ ስቶክ ማርኬት ወፍሪ ክትገብሮ ኣለካ። እንድሕር ደኣ ብከምዚ ዓይነት እንድሕር ደኣ ንሪኦ ተኮይንና፣ እቲ ስቶክ ማርኬት ማዕረ ክንደይ ኣብ ጠቕሚ ኣለዎ፣ ማዕረ ክንደይ፣ ብፍላይ ብርድኢት ብምስዓብ ኣብ ስቶክ ማርኬት ገንዘብካ መዓስ ኢኻ ትጠፍእ? እንድሕር ደኣ ፍልጠት ተበግሶን